ሎሚ እውን ተዛረብ እግዚኣብሔር። ንስኻ እግዚኣብሔር እትዛረብ ኣምላኽ፣ እትሰምዕ ኣምላኽ፣ ህያው ዝኾንካ እግዚኣብሔር ኢኻ እሞ ሎሚ እውን ኣብ መንጎና ተዛረብ ንብል ኣለና። ሎሚ ጎይታ ልብና ከፊትና፣ መንፈሳዊ ኣእዛንና ከፊትና ክንሰምዓካ እግዚኣብሔር፣ ከምቲ ዝግባኣና ኮይና እግዚኣብሔር መታን ክንርከብ ሎሚ ንስኻ ተዛረብ እግዚኣብሔር። ንሕና ክንሰምዓካ ኢና እግዚኣብሔር። ጎይታ ኣብ መንጎና ንስኻ በይንኻ ተመላለስ። በይንኻ ንስኻ ክበር እግዚኣብሔር። በይንኻ ንስኻ ልዕል በል እግዚኣብሔር። ጎይታ ነጥበ መቐይሮ ዝኾነ ኣብ ህይወትና፣ ንህይወትና ዝልውጥ፣ ኣካይዳና ዝልውጥ ሎሚ እውን ተዛረበና እግዚኣብሔር። ብስም የሱስ ክርስቶስ ካብ ድግስግስ፣ ካብ ኣብ መንጎ መንጎ፣ ኣብ ክልተ ምሕንካስ ጎይታ ወፂና ከምቲ ዝግባኣና ኮይና ጥራሕ ክንርከብ ጎይታ ደግፈና። ብስም የሱስ ክርስቶስ ተዛረበና ጎይታ። ስለ ኩሉ ጎይታ ተመስገን። ንስኻ ትዛረብ ኣምላኽ፣ ህያው ኣምላኽ ስለ ዝኾንካ ተመስገን። ጎይታ ንዓኻ ንህያው ኣምላኽ ስለ ነምልኽ ነመስግነካ፣ ክብሪ ንህበካ። ብስም የሱስ ኣሜን። ተባረኹ ቅዱሳን። እንቋዕ ብሰላም ብደሓን ናብ ቤት ኣምላኽ መጻኹም። ኣምላኽ ይመስገን። ጎይታ ሎሚ እውን ክዛረበና እዩ። ጎይታ ብኣይ ሓሊፉ ንነፍሲ ወከፍና፣ ንዓይ እውን ክዛረብ እዩ። ክብሪ ንኣምላኽ። ኣብ ዝሓለፈ ሰሙን እንታይ ዝብል ኣርእስቲ ኢና ተማሂርና ነርና? ትዝክርዎ? ዝዝክሮ መን ኣሎ? ኣታ ደቂስካ ዘለኻ ንቓሕ፣ ካብ ምዉታት ከኣ ተስእ እሞ ክርስቶስ ከኣ ከብርሃልካ እዩ ዝብል ቃል ርኢና ነርና። ኣምላኽ ይመስገን። ኩሉ ሻዕ እንታይ ክንገብር ከም ዘለና? ክንትስእ ከም ዘለና። እቲ መዓልቲ፣ እቲ ዕለት ናይ ጎይታ እዩ። ኣብኡ ኣይምልከተናን እዩ። እቲ ዝበልዎ ሰባት ዕለት 23፣ 24 ከማን ሓሊፉ። ስለዚ ሎሚ ትኹን፣ ጽባሕ ትኹን፣ ድሕሪ ደቂቕ ትኹን፣ ድሕሪ ሰዓት፣ ናህና ስራሕ ምድላው ጥራሕ እዩ። ክብሪ ንኣምላኽ። ጎይታ ኩሉ ግዜ ተሲእና ክረኽበና እዩ ዝደሊ። ስለዚ ቅጽል ኣቢልና ሎሚ ኸኣ ክንትስእ እንተኾይና መልክዕና ከመይ ኣሎ? መልክዕና ከመይ ኣሎ? ኣብቲ ዝረአ ብዙሕ ግዜ ሓጺር፣ ነዊሕ፣ ጸሊም፣ ቀይሕ፣ ከምዚን ከምትን ንብል ንኸውን። እሱ ይኮነን መልክዕኻ፣ እሱ ይኮነን መልክዕና። መልክዕና ካልእ እዩ። ኣምላኽ ይመስገን። ኣብ መልክዕና ደሎና ዝብል ኣርእስቲ ክንርኢ ኢና። ኣምላኽ ይመስገን። ኣብ መልክዕና ደሎና ኣብ ዘፍጥረት ክንርኢ ኢና። ኩላህና ንፈልጦ ቃል ዘፍጥረት ምዕራፍ 1 ካብ 26። ዘፍጥረት ምዕራፍ 1 ካብ 26። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣሜን። ኣምላኽ ይባርክካ ተኽለ ሓወይ። ክብሪ ንኣምላኽ። ኣምላኽ እንታይ? ከም መልክዕና ከም ምስልና እንታይ ንግበር? ሰብ ንግበር። ስለዚ ሓወይ ሓፍተይ፣ መልክዕኻ መልክዕ ኣምላኽ እዩ። መልክዐይ መልክዕ ኣምላኽ እዩ። ኣምላኽ ይመስገን። ምኽንያቱ እግዚኣብሄር ባዕሉ እንታይ ኢልና ኣሎ? ከም መልክዕናን ከም ምስልናን፣ ከም ካልእ ንግበር ኣይበለን። ከም መን? ከም መልክዕናን ከም ምስልናን እንታይ ንግበር? ሰብ ንግበር። ሰብ ንግበር ኢሉ እግዚኣብሄር። ኣስዕብ ኣቢሉ ንዓሳታት ባሕሪ፣ ንኣዕዋፍ፣ ንኹሎም እንታይ በለ? ይግዝኡ በለ። ምግዛእ ናይ መን እዩ? ናይ እግዚኣብሄር እዩ። ስለዚ መልክዕ ናይ እግዚኣብሄር ስለ ዘለና ኸ ንዓና እንታይ ኢልና? ይግዝኡ። ሓወይ ሓፍተይ ገዛኢ ኢኻ። ኣብዚ ምድሪ ካባኻ ንላዕሊ፣ ካባኺ ንላዕሊ፣ ካባይ ንላዕሊ ገዛኢ የለን። ምኽንያቱ እሱ እግዚኣብሄር ዝገበሮ ነገር ስለ ዝኾነ። መልክዕ ኣምላኽ ስለ ዝወሰድኩ ኣምላኽ ይመስገን። ብዙሕ ግዜ ብደጋዊ መንነትና፣ ብደጋዊ ነገራትና፣ ሓንሳብ ገለ ሓጺራ፣ ገዚኣ ከፊኣ፣ ገለ ብእኡ ትማረርን ካልእን። ካልእ ኸኣ በቲ ጽባቐኣ ገለ ትብሎ ኸኣ ትምካሕ። ኖ፣ እሱ ይኮነን መልክዕና፣ ኣምላኽ ይመስገን። መልክዕና መልክዕ እግዚኣብሄር እዩ። ክብሪ ንኣምላኽ። እቲ ዝገዝእ መልክዕ፣ እቲ ሓቂ ዝኾነ መልክዕ፣ እቲ ጽድቂ ዝኾነ መልክዕ ኣምላኽ ይመስገን። ንሱ እዩ መልክዕና። በዚ ነገር እዚ ኣይንጠራጠር ኣሕዋተይ፣ በዚ ነገር እዚ ኣይንታለል። መልክዕና መልክዕ እግዚኣብሔር እዩ። ምኽንያቱ እግዚኣብሔር እንታይ ኢሉ? ከም መልክዕናን ከም መስልናን እንታይ ንግበር? ሰብ ንግበር። መልክዕ ኣምላኽ እዩ ዘለና። ክብሪ ንኣምላኽ። ብዓብኡ ከም መልክዕ ኣምላኽ መን እዩ? ኣብ ቆሎሴ ክንርኢ ኢና። ብንጹር ገሊጽዎ ኣሎ መልክዕ ኣምላኽ። ቆሎሴ ምዕራፍ 1 ጥቕሲ 15ን 16ን ከነንብብ ኢና። ኣንብበለይ ተኽለ ሓወይ። ቆሎሴ ምዕራፍ 1 15ን 16ን። ንሱ ብመልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት እውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን፣ ዝፋናት ኮኑ ወይሲ ጎይትነት፣ ህልቅነት ወይሲ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡን ንዕኡን እዩ ተፈጥረ። ኣሜን። ክብሪ ንኣምላኽ። ንሱ እንታይ ኢልዎ? መልክዕ ናይቲ ዘይረአ ኣምላኽ መን? የሱስ። እዚ መልክዕ እዚ እኳ እዩ ዘለና ኣሕዋተይ። እዚ መልክዕ እዚ እዩ ዘለና። ከም መልክዕናን ከም ምስልናን እንተኢሉ እዩ እግዚኣብሔር። መልክዑ መን እዩ? የሱስ እዩ። ክብሪ ንኣምላኽ። ምኽንያቱ ኣብዚ ጥቕሲ እዚ እንታይ ክንርኢ ጸኒሕና? እቲ መልክዕ ኣምላኽ፣ እቲ ናይቲ ዘይረአ መልክዕ ዝኾነ የሱስ። ክብሪ ንኣምላኽ። ንሱ መልክዕና እዩ። ክብሪ ንኣምላኽ። የሱስ መልክዕና እዩ። ብኻልእ ኣይንዕቀኒ ኢና። ኣምላኽ ይመስገን። እቲ ኣብ ውሽጢ ዘሎ፣ እቲ ኣብ ውሽጥኻ ዘሎ የሱስ እሱ መልክዕኻ እዩ። ምኽንያቱ እግዚኣብሔር እኳ እዩ ከምኡ ኢሉ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። እቲ ዝብሎስ ኣይገብሮን ዶ ኢሉ። ኣምላኽ ይመስገን። እግዚኣብሔር ዝበሎ ግድነት እዩ። ክብሪ ንኣምላኽ። ከም መልክዕናን ከም ምስልናን ከም የሱስ ንግበር ሰብ እንድሕር ኢሉ፣ ንሕና መልክዕ ኣምላኽ እዩ ዘለና። ምኽንያቱ ካብ ቀደም ኢሉ ኣብ ሮሜ ምዕራፍ 8 ሲ፣ ምዕራፍ 8 ጥቕሲ 29ን 30ን፣ ተኽለ ሓወይ፣ ሮሜ ምዕራፍ 8 ካብ 29 ክሳብ 30። ነቶም ቀደም ዝፈለጦም፣ ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን፣ ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም፣ ንኣታቶም ከኣ ጸውዖም። ነቶም ዝጸውዖም፣ ንኣታቶም ድማ ኣጽደቖም። ነቶም ዘጽደቖም፣ ንኣታቶም እውን ኣኽበሮም። ንምስሊ ወዱ ክመስሉ እንታይ ገበሮም? መደቦም። ንመን ኢና ተመዲብና? ንዓኻ ንዓይ ንፍሳየ ክመስል ኣይኮነን፣ ንተኽለ ክመስል ኣይኮነን፣ ንመድሃኔ ወይ ንኻልእ ክመስል። ንመን ደኣ? ንየሱስ። ምኽንያቱ እቲ መልክዕ መን ድዩ? እቲ መልክዕ ኣምላኽ መን ድዩ? የሱስ እኳ እዩ። ስለዚ ከም መልክዕ ድሕሪ ኢሉና እግዚኣብሔር ከም የሱስ ክንመስል እዩ ጸዊዕና። ሎሚ ነፍሲ ወከፍና ከምቲ ብኣምሆይ ተሲእና ዶለና ኢልና ንነፍስና ክንፍትሽ ዝግብኣና ዝበልናዮ፣ ሎሚ እውን መልክዕና ናይ መን መልክዕ ኢና ነንጸባርቕ ዘለና? ናተይ መልክዕ ድየ ደንጸባርቕ ዘለኹ? ናይ ኣቦይ ወይ ናይ ካልእ መልክዕ ድየ ደንጸባርቕ ዘለኹ? ከምቲ ሰብ ዝብለኒ ንኽስቶ ትመስል ድየ ዝበሃል ዘለኹ? ኖ፣ ንየሱስ ክንመስል ኢና ተጸዊዕና። ሕልፍ ክትብል ከለኻ፣ ሕልፍ ክትብል ከለኻስ እዚኦም ሲ ንመን ይመስሉ? ንየሱስ ይመስሉ ክንበሃል እዩ ተጸዊዕና። ኣምላኽ ይመስገን። ብዙሕ ግዜ ኣብነት ምሳሌ ትጥቀስ ኣላ፣ ናይ ቤንኪው ዝበሃል ናይ ኣምላኽ ሰብ ዝነበረ ቅድሚ 5 ዓመት ገለ ናብ ጎይታ ኸይዱ። እሱ ኣብ ቤት ማእሰርቲ ነቲ ምስኡ ዝተኣስረ ግዳም ሓደር ካብቲ ዝወሃቦ ዝነበረ ባኒ መቒሉ ክህቦ ከሎ፣ ኣብቲ መንጸፉ ክህቦ ከሎ፣ እቲ ሰብኣይ ብጣዕሚ ብኡ ተሳሒቡ፣ የሱስ መስገን ግን እብል ኣይመስከረሉን። ድሓረይ ኣማሲኡ፣ ብዙሓት ትፈልጥዋ ትኾኑ፣ ኣማሲኡ እንታይ ኢልዎ? "እዚ የሱስ ከመይ እዩ ዝመስል?" ኢልዎ። "የሱስ ንዓይ እዩ ዝመስል" ኢልዎ። "ዋ፣ ንዓኻ እዩ ዝመስል?" "እወ፣ ንዓይ እዩ ዝመስል። እሞ ክቕበሎ እየ።" የሕዋተይ፣ ጎይታ ክቕበሎ እየ ዘይብሉና፣ መጀመርያ ንሕና ንዕኡ ክንመስል ክንክእል ኣለና። የሱስ ክንመስል ከለና ከመይ ዘይቅበሉና? እቲ መልክዕ ከነንጸባርቆ ከለና፣ እቲ ኣብ ውሽጥና ዘሎ መልክዕ ከም መልክዕናን ከም ምስልናን ኢሉ ዝገበረና እግዚኣብሔር፣ ንሱ ከነርኢ ከለና ከመይ ሰባት ዘይቅበሉና? ግን ከማና ንመስል። ሰብ መሲልና ግን ንመላለስ። ሰብ ክንመስል ኣይተጸዋዕናን ኣሕዋተይ። ከም ሰብ ኮይንና ግን ንቐርቦም። ከማይ፣ ከምቲ ሓደ ኮይንና ግን ኣብ ዓለም ንመላለስ። ኖ፣ ከመይ ገይሮም ክቕበሉና? ሰብ ንሰብ ክቕበሎ ከቢድ እዩ። ሰብ ንሰብ ክቕበሎ ኣይክእልን እዩ። የሱስ ድሕሪ ኣባኻ ተራእዩ ግን ንየሱስ ዘይቅበሎ የለን። ክብሪ ንኣምላኽ። የሱስ እኮ፣ የሱስ ሓቂ እዩ። የሱስ እኮ ጽድቂ እዩ። ኣምላኽ ይመስገን። የሱስ እኳ ቅዱስ እዩ። የሱስ ኣበር ዘይተረኽቦ ንሱ በይኑ ኣምላኽ እዩ። ንዕኡ ከመይ ዘይቅበልዎ? ግን ኣባና መን እዩ ዘንፀባረቕ ዘሎ? ክብሪ ንኣምላኽ ይኹን። ምኽንያቱ ኣብ ኤፌሶን እንታይ ኢልና ኣሎ? ኣብ ኤፌሶን ምዕራፍ 4 ካብ 21 ክሳብ 25። ኤፌሶን ምዕራፍ 4 ካብ 21 ክሳብ 25። ተኽለ ሓወይ። እታ ሓቂ ኣብ የሱስ ከም ዘላ ሰሚዕኩማን ኣብኡ ተማሂርኩማን እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ስለዚ ኸኣ ንሓሶት ኔው በልዎ። ኣካል ሓድሕድ ኢና እሞ፣ ነፍሲ ወከፍ ምስ ብጻዩ ሓቂ ተዛረቡ። እቲ ከም መልክዕ ኣምላኽ ዝተፈጥረ ብምንታይ? ብሓቅን ብጽድቅን ዝተፈጥረ ንዑ እንታይ ግበሩ? ልበስዎ። ነየናይ? ነቲ ከም መልክዕ ኣምላኽ ዝተፈጥረ። እቲ ካብ ቀደም ከም መልክዕን ከም ምስልን እግዚኣብሔር ከማይ ከም መልክዕና ኢሉ ዝተፈጥረ፣ ብየሱስ ዳግማይ ዝተፈጥረ መንነት ልበሱ ይብለና ኣሎ። እሱ እንታይ እዩ? እሱ ብሓቂ፣ ብጽድቂ፣ ብቅድስና ዝተፈጥረ ሰብ እዩ እሱ። ንዕኡ ልበስዎ። መን እየ ለቢሰ ዘለኹ? መን ኢኺ ለቢስኪ ዘለኺ? መን ኢኻ ለቢስካ ዘለኻ? እቲ ከም መልክዕ ኣምላኽ ዝተፈጥረ ሰብ ዲና ለቢስና ዘለና? እቲ ብሓቅን ብጽድቅን ብቅድስናን ዝተፈጥረ ሰብ ንዕኡ ልበስዎ። ንየሱስ ተማሂርኩሞ እንተኾንኩም እብል ኣሎ። ንየሱስ ከም ብሓቂ ተማሂርኩሞ እንተኾንኩም እንታይ ልበሱ? ነቲ ከም መልክዕ ኣምላኽ ዝተፈጥረ ሰብ፣ ነቲ ስጋዊ ሰብ ዘይኮነ፣ ነቲ ኣዳማዊ ዘይኮነ፣ እንታይ ደኣ? ንየሱስ ልበስዎ። የሱስ እዩ መንነትና ኣሕዋተይ። የሱስ እዩ መልክዕና። እግዚኣብሔር ቁሊሕ ክብል ከሎ ናባና ክሪኦ ዝደልሲ ንየሱስ እዩ። ኣብ ውሽጥና ክሪኦ ዝደሊ መን እዩ? የሱስ እዩ። ቁሊሕ ክብል ከሎ ንዓና ክርኢ ትጸበዩ። ቁሊሕ ተኢሉ ንዓና ተርእዩ፣ ንዓና ነቶም ድኹማት ተርኢ ግን እግዚኣብሔር ቁሊሕ ክብለና ኣይክእልን እዩ። ግን ቁሊሕ ክብል ከሎ ኣባና የሱስ ክሪኦ ከሎ እግዚኣብሔር ባህ ይብሎ። ኣምላኽ ይመስገን። ኣሜን። ምኽንያቱ ንዕኡ ከነጸባርቕ ኢና ተፈጢርና። ካብ ቀደም ኢልና ከምቲ ዓንተወይ ዘንበብናዮ ንመን ክመስሉ? ንምስሊ ወዱ ክመስሉ መደቦም። ክብሪ ንኣምላኽ። ስለዚ ከምዚ ኣብ ኤፌሶን ዝረኣናዮ እንታይ ኢልና? እቲ ብሓቅን ብጽድቅን ዝተፈጥረ ከም መልክዕ ኣምላኽ ዝተፈጥረ ሰብ ልበስዎ። የሱስ ክርስቶስ ጎይታ እዩ። ኣሜን። የሱስ ክርስቶስ ልዕሊ ኩሉን ኣብ ልዕሊ ኩሉን ጎይታ እዩ። ኣሜን። መልክዕ ኣምላኽ እንታይ እዩ? ብዙሕ ግዜ የሱስ ኣብዚ ብስጋ ኣብ ዝመላለሰሉ ዝነበረ ሰብ ኮይኑ ስለ ዝተመላለሰ የሱስ ንሱ ይመስለና ኸውን። ንዓና መሲሉ እዩ ተመላሊሱ ኣሕዋተይ። የሱስ ሰብ መሲሉ እዩ ተመላሊሱ። ኣምላኽ ይመስገን። ክትሪኦ ከለኻ እሞ ኸዓ የሱስ ኣዒንቲ ከማን ሰባት ዘይብህግዎ ኢሉ ኣሎ። እቲ ክረአ ከሎ ብስጋዊ ነገር ቁሊሕ ከማን ክብልዎ ዘይክእሉ ኢልዎም ኣሎ። የሱስ ግን ሓቂ እዩ። ክብሪ ንኣምላኽ። መልክዕ ኣምላኽ ግን ጽድቂ እዩ። መልክዕ ኣምላኽ ግን ቅድስና እዩ። መልክዕ ኣምላኽ ግን ፍቕሪ እዩ። ክብሪ ንኣምላኽ። የሱስ ነቶም ህፃናት ንዑ ናባይ ክብል ከሎ ንሱ ሓቋፊ ስለ ዝኾነ፣ ንሱ ሓብሓቢ ስለ ዝኾነ እዩ። ኣምላኽ ይመስገን። እግዚኣብሔር፣ የሱስ እንታይ ኢልዎ ኣሎ ወንጌል ዮሃንስ? ኣብ ወንጌል ዮሃንስ ድሓንቲ ጥቕሲ ብቐጥታ ክነንብቦ ኢና። ወንጌል ዮሃንስ ምዕራፍ 1 ጥቕሲ 18። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ። እቲ ኣብ ሕቑፊ ኣቦኡ ዘሎ ሓደ ወዱ እንታይ ገበሮ? ኣግሃዶ። ብምንታይ ኣግሂድዎ? በቲ ስጋዊ ነገሩ ይኮነን፣ በቲ ምምልላሱ ይኮነን። እንታይ ደኣ? በቲ ሓቂ። እግዚኣብሔር ሓቂ ስለ ዝኾነ በቲ ሓቂ ኣግሂድዎ። መልክዕ እግዚኣብሔር ጽድቂ ስለ ዝኾነ በቲ ጽድቂ ኣንጸባሪቕዎ። ኣብ ኣፉስ እንታይ ኣይተረኽበን? ሓሶት ኣይተረኽበን እዩ ዝብለና። ኣምላኽ ይመስገን። ሓሶት ኣይተረኽበን ኣብ ኢየሱስ። ንሱ ብሓቂ ብጽድቂ ዝተመላለሰ፣ እቲ መልክዕ ኣምላኽ ዘግሃደ። ሎሚ ንየሱስ ከነግህድ ተጸዊዕና ኣለና ኣሕዋት። እዚ መልክዕ እዚ፣ እዚ ዝተዋሃበና መልክዕ ሎሚ እግዚኣብሔር ይደልዮ ኣሎ። የሱስ ክርስቶስ ጎይታ እዩ። ኣብ ቆለሴ ከምኡ ኢሉ ኣሎ። ኣብ ቆለሴ ምዕራፍ 3፣ ቆለሴ ምዕራፍ 3 ጥቕሲ 8 ክሳብ 14። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ፣ ዘሕፍር ዘረባ እውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን እዩ እምበር፣ ኣብኡ ጽርኣውን ኣይሁዳውን፣ ግዝረትን ዘይግዝረትን፣ ባርባን ስኪትን፣ ባርያን ጭዋን የልቦን። እምበኣርሲ ከም ሕሩያት ኣምላኽ ቅዱሳንን ፍቑራት ኮይንኩም፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም፣ ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ኣሜን። ክብሪ ንኣምላኽ። እንታይ ኢሉ ኣሎ? ኩራ፣ ምንጽርጻር፣ ጸርፊ። እዚ ናይ መን መልክዕ እዩ? ናይታ ኣረጊት ሰብ መልክዕ ኢልዎ ኣሎ። እዚ እንታይ ግበርዎ? ኣይትግበርዎ። ኣብ ኣፍኩም ከይህሉ። ሎሚ ትጻረፍ ዘለኻ መልክዕኻ ኣይኮነን። ሎሚ ተንጸርጽር ትኹሪ ዘለኻ መልክዕኻ ኣይኮነን። መልክዕኻ ሲ እንታይ ኢልዎ ኣሎ? ምሕረት ልቢ፣ ለውሃት፣ ኣምላኽ መስገን፣ ፍቕሪ ኢሉ እቲ መልክዕና፣ ኣምላኽ መስገን። ነዚ ገዲፍኩም ነየናይ ልበሱ? ነቲ ሓድሽ ሰብ፣ ነቲ ብክርስቶስ የሱስ ዝተፈጥረ ሰብ እንታይ ግበርዎ? ልበስዎ። ልዕሊ ኩሉ ኸዓ እንታይ? ፍቕሪ ማእሰር ኩሉ እያ እሞ እንታይ ግበርዋ? ልበስዋ። ኣምላኽ መስገን። መልክዕኻ ጸርፊ ከይመስለኪ፣ መልክዐይ ጸርፊ ከይመስለኒ፣ መልክዐይ ኩራ፣ ኖ፣ ባህርየይ እዩ። ሓንሳብ ከምኡ ንብል ኢና፣ እዚ ባህርየይ ኮይኑ፣ ኖ፣ መልክዕኻ ኣይኮነን። ሓንሳብ ትበኣስ ገለ ትሓርቕ፣ ኖ፣ ኣጋጣሚ ባህርየይ ኮይኑ፣ ኖ፣ ባህርኻ መን ኢልካ? ባህሪኻ ፍቕሪ እዩ። ክብሪ ንኣምላኽ። እቲ ዝተፈጠርካሉ፣ እቲ ዝተዋህበካ መልክዕ፣ ዝተዋህበኪ መልክዕ፣ ንሱ ለውሃት እዩ። ክብሪ ንኣምላኽ። እሱ ምሕረት ልቢ፣ ኣምላኽ መስገን። ካብቲ ኣብ ምሕረት ልቢ ትብል ዘላ ኣንብባ እሞ ደጊምካ ተኽለ ሓወይ። ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ርኢኹም? መልክዕና ርኢኹሞ ዶ? ምሕረት ልቢ፣ ትዕግስቲ፣ ዓቕሊ፣ ትሕትና። እዚ መልክዕ ናይ ኣምላኽ ብሩኻት። የሱስ እዚ ትሕት ኢሉ ክመጽእ ከሎ ትሕት ክብል ስለ ዝደለየ ኣይኮነን። እሱ እዩ መልክዑ፣ እሱ እዩ ባህሪኡ። ስለዚ እዚ ተዋሂብና ኣምላኽ መስገን። ልዕሊ ኩሉ ኸዓ ፍቕሪ ማእሰርቲ ኩሉ እያ እሞ እንታይ ግበርዋ? ልበስዋ። ካብ ፍቕሪ ወፂኻ ኣብ ጽልኢ እንተሊኻ ናትካ ኣይኮነን። ካብ ፍቕሪ ወፂኻ ኣብ ካልእ ምንጽርጻር፣ ኣብ ካልእ ምርሓቕ ንሓውኻ እንተሊኻ ንሱ መልክዕኻ ኣይኮነን። ናብ መልክዕኻ ተመለስ፣ ናብ መልክዕኺ ተመለስ፣ ናብ መልክዐይ ክምለስ ኣለኒ። መልክዐይ መልክዕ የሱስ እዩ። ክብሪ ንኣምላኽ። የሱስ ከዓ ፍቕሪ እዩ። የሱስ ከዓ ምሕረት እዩ። ኣምላኽ ይመስገን። የሱስ ኣሽንኳይ ኣብ ዝኾነ እዋን ኣብቲ ዝጨፍጨፍሉ፣ ኣብቲ ክቐትልዎ ዝበልዎ እንታይ ኢሉ? ዝገብርዎ ይፈልጡን እዮም እሞ ምሕረት ግበረሎም ኢሉ። ምሕረት ግበረሎም ክብል ዘገደዶ ንሱ እዩ እቲ መልክዑ። እሱ እዩ ከንፀባርቆ ዘለዎ። ኣምላኽ ይመስገን። ንሕና ከዓ እዚና ተዋሂብና ኣሕዋተይ። ሎሚ ብምሕረት ልቢ ዶ ትመላለስ ኣለኻ? ሎሚ ብቕረ እቕረ ዶ ክትመላለስ ኣለኻ? እንታይ ኢልዎ ኣሎ? ከምቲ የሱስ እቕረ ዝበለልኩም ኣብ ነንሕድሕድኩም እንታይ ግበሩ? እቕረ ተባሃሃሉ። የሱስ መልክዑ እንታይ እዩ? እቕረ ምባሃል እዩ፣ ምሕዳግ እዩ። እሱ እዩ መልክዕና ኣሕዋተይ። ሎሚ ዝኾነ ሓፍቲ፣ ዝኾነ ሓዊ፣ ዝኾነ ኣብዚ ቤት እዚ ዘለኻ እቕረ ድሕር ዘይበልካ ሃሊኻ ወይ ምሕረት ድሕር ዘይገበርካ ሃሊኻ ካብ መልክዕኻ ወፂኻ ኣለኻ። ናብ መልክዕኻ ተመለስ። መልክዕኻ ከምቲ የሱስ እቕረ ዝበለልና እቕረ ክንበሃሃል እዩ። ከምቲ የሱስ ምሕረት ዝገበረልና ምሕረት ክንገብር እዩ። ምኽልክዕና ንሱ እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። የሱስ ክርስቶስ ልዕሊ ኩሉን ኣብ ልዕሊ ኩሉን ጎይታ እዩ። ምኽንያቱ መልክዕ ኣምላኽ፣ እቲ ዘይረአ ኣምላኽ መን ኣግሂድዎ ኢሉ? እቲ ሓደ ወዱ ኣብ ሕቑፉ ዘሎ። ስለዚ ንሕና ከዓ ንየሱስ ክነግህድ እዩ ተጸዊዕና። ኣምላኽ ይመስገን። ኣብ ቆሎሴ ምዕራፍ 2፣ ቆሎሴ ምዕራፍ 2 ካብ 9 ክሳብ 10 ክንርኢ ኢና። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ፣ ንሱ ርእሲ ኩሉ ሕልቅነትን ስልጣንን እዩ። ንስኻትኩም እውን ብኡ ተመሊእኩም ኣለኹም። ብመን ተመሊእኹም ኣለኹ? ብኡ፣ ብየሱስ። ዝተመላእካዮ እኳ ኢኻ ተንጸባርቕ፣ ኣሕዋተይ። ሓደ ነገርሲ ዝተመልኦ እዩ እንድሕር ክዒኻዮ ዘፍስስ። ኣነ ንስኹም ከዓ ብየሱስ ተመሊእና ኣለና። እቲ ነጎንፍሎ እንታይ እዩ ክኸውን ዘሎ? ኢየሱስ እዩ ክኸውን ዘለዎ። እቲ መልክዕ ተመሊእናሉ ዘለና ብመን ኢልዎ ኣሎ? ብኡ። ብኡ ተመሊእና ኣለና። ክብሪ ንኣምላኽ። እንታይ ደኣ ዘይተመላእናዮ ነጸባርቕ? ጸርፊ፣ ምንጽርጻር፣ ኩራ፣ ካልእ ኖ፣ እዚ ጓና እዩ። ንሃና ኣይኮነን። ዝተመላእናዮ ኣይኮነን። ንእግረ መገዱ ከም ገለ ዝጠበቐና እዩ ዝኸውን። እቲ ዝተመላእናዮ ግን መን እዩ? ኢየሱስ እዩ። ክብሪ ንኣምላኽ። እቲ ፍቕሪ ዝኾነ ኢየሱስ፣ እቲ ጽድቂ ዝኾነ ኢየሱስ፣ እቲ ቅድስና ዝኾነ ኢየሱስ፣ እቲ ኩሉ ጽቡቕ ዘለዎ ኢየሱስ፣ እሱ ኢና ተማሊእና። ስለዚ ክንጉንፍሎ ዝግባኣና፣ ከነውፅኦ ዝግባኣና፣ እቲ ካብ ውሽጥና ከነውፅኦ ዝግባኣና መን እዩ? ኢየሱስ ጥራሕ እዩ። ክብሪ ንኣምላኽ። ምኽንያቱ ብመን ተመሊእኹም ኣለኹ? ብኡ። ብኢየሱስ ኢና ተመሊእና። ኣምላኽ ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ መልክዕና እዚ ዝረአ ነገር ኣይኮነን ኣሕዋተይ። መልክዕና ምናልባት ተኽለ ነዊሕ በራሕ ገለ ተኾይኑ መልክዕኻ ኣይኮነን። ኣልማዝ ረጓድ ሓፃር ተኾይና መልክዕኺ ኣይኮነን። መልክዕና ኣይኮነን፣ መልክዕና ኢየሱስ እዩ። እቲ ምስ ኢየሱስ እንታይ ሙሴሲ ኣብቲ ጎቦ ኣብቲ ከረን ሲናይ 40 መዓልቲ ምስ ገበረስ ክምለስ ከሎ እንታይ ኮይኑ? ኣንጸባሪቑ። ክሳብ እቶም ደቂ እስራኤል ሲ ገጾም ዝኽውሉ እንታይ ኮይኑ? ኣዒንቶም ክጻወሮም ኣይከኣለን። ምኽንያቱ መልክዑ ከምቲ ኢየሱስ ዘንጸባረቖ፣ ከምቲ ኢየሱስ ኣብቲ ከረን ዝተለወጦ፣ ምልዋጥ ዝተለወጦ ከምኡ ኮይኑ መጺኡ። ኣምላኽ ይመስገን። ምስ ኢየሱስ ተውዒልካ ከዓ ከምኡ እዩ። ንኢየሱስ እንተገንፊልካ ከዓ መልክዕኻ የንጸባርቕ እዩ። ኣምላኽ ይመስገን። መልክዐይ ከንጸባርቕ፣ መልክዐይ ከምቲ ኢየሱስ ጥራሕ ክኸውን፣ ሎሚ ምውዓለይ ምሕዳረይ ምስ ኢየሱስ ክኸውን ኣለዎ። ሎሚ እቲ ዝተመላእኽዎ ከውፅእ መታን ሕብረተይ ምስ ኢየሱስ። ሃሌሉያ። ፊልጲ 4፣ ፊልጲ 4 ካብ 8 ክሳብ 9 ክንርኢ ኢና። ኣምላኽ ይመስገን። ብዝተረፈስ ኣሕዋተይ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶ እውን እንተኾይኑ፣ ብኡ ሕሰቡ። ነቲ ካባይ ዝተምሃርኩምዎን ዝተቐበልኩምዎን ዝሰማዕኩምዎን ኣባይ እውን ዝርኢኹምዎን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ። ኣሜን። ክብሪ ንኣምላኽ። መን እዩ ዝብል ዘሎ? ሃዋርያ ጳውሎስ እዩ ከምኡ ዝብል ዘሎ። የሕዋተይ ኢሉ፣ ጽድቂ ዘበለ፣ ሓቂ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ኩሉ ሰናይ ዘበለ እንታይ? እዚ ግበርዎ እሞ ኣምላኽ ሰላም ምሳኹም ክኸውን እዩ። እቲ ካባይ ዝረኣኹሞስ ግበርዎ ኢሉ። ምኽንያቱ እንታይ ኢሉ ኣሎ ሃዋርያ ጳውሎስ? ኣነ ንክርስቶስ መሲለዮ ኣለኹ እሞ ንስኻትኩም ከዓ ንዓይ ምሰሉ ኢሉ። ኣምላኽ ይመስገን። ብትብዓት ከምዚ ኢሉ። ስለዚ እንታይ ይብል ኣሎ? እቲ መልክዕ እግዚኣብሔር፣ እቲ ኣብ እግዚኣብሔር ክኸውን ዘለዎ እሱ እውን ዝለበሶ ይነግረና ኣሎ። እንታይ? ሓቂ ዘበለ፣ ርዝነት ዘበለ፣ ደግነት ዘበለ፣ እዚ ግበርዎ እሞ ኣምላኽ ሰላም ከዓ ምሳኹም ክኸውን እዩ። መልክዕና ክኸውን ዘለዎ ርዝነት እዩ ኣሕዋተይ። ርዝን ክንብል ቀለልቲ ይኮናን፣ ፈኮስቲ ይኮናን፣ ረዘንቲ ኢና መልክዕና። ኣምላኽ ይመስገን። ቅንዕና እዩ ተዋሂብና፣ ቁኑዓት ኢሉ ኣሎ። ኣምላኽ ይመስገን። ሃሌሉያ። ስለዚ ኩሉ ሻዕ ኣብ ቅድሚ እግዚኣብሔር፣ ኣብ ቅድሚ ሰብ፣ ኣብ ኩሉ፣ ኣብ ቅድሚ ኩሉ ከምዚ ኣብ ቤተ ክርስቲያን መጺና ወይ ኣብቲ መንፈሳዊ ነገር ጥራሕ ዘይኮነስ ኣብ ኩሉ እዚ መልክዕ እዚ ክነንጸባርቕ ኢና ተጸዊዕና። የሱስ ክርስቶስ ጎይታ እዩ። ስለምንታይ ድዩ ብርሃን ዓለም ኢኹም ኢልና? ብርሃንና ክነፀባርቕ። ኣብ ማቴዎስ ክንሪኦ ኢና ክብሪ ንኣምላኽ። ኣብ ማቴዎስ ምዕራፍ 5 ካብ 14 ክሳብ 16 ጎይታ ዝበለና ነንብብ። ማቴዎስ 5 ካብ 14 ክሳብ 16። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ፣ ኣብ ቀዋሚ ቀንዴል ክሰቕልዎ እምበር፣ ኣብ ትሕቲ ከፈር ከንብርዎ ኣይብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ክመስግንዎ፣ ብርሃንኩም ኣብ ቅድሚ ሰብ ይብራህ። ኣሜን። ብርሃንኩም እንታይ? ኣብ ቅድሚ ሰብ ይብራህ። ምኽንያቱ ብርሃንኩም ክርስቶስ እዩ። እንታይ ኢሉ ኣሎ ጎይታ? ንስኻትኩም ብርሃን ዓለም ኢኹም ኢልና። ንስኻትኩም ከምቲ ኣብ ከረን ዘላ ብርሃን ክትክወላ ዘይከኣላ ክትክወሉ የብልኩምን እብለና ኣሎ። ኣምላኽ ይመስገን። ምኽንያቱ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ እንተብሪሁ ነቲ ናይ ሰማይ ኣቦኹም ከዓ ከመስግንዎ እዮም ኢልና። ኣምላኽ ይመስገን። ብርሃንና ክርስቶስ እዩ። እቲ ቀንዴል ኣብ ማእኸል ደቂ እስራኤል ኣብቲ ቤት መቕደስ ኣብ ማእኸል ዘቕምጥዎ ዝነበሩ ዓቢ ቀንዴል እሱ ጽላሎት ናይ ክርስቶስ እዩ። ስለዚ እቲ ብርሃን መን እዩ? ክርስቶስ እዩ። እቲ ብርሃን ኣባና ዘሎ፣ እቲ መልክዕ ኣባና ዘሎ ብርሃን የሱስ ክሳብ ዝኾነ ኣብ በሪኽ ንብራህ። ክብሪ ንኣምላኽ። ኣብቲ ከረን ንብራህ፣ ኣይንኸውሎ ብርሃንና። ኣብ ትሕቲ ከፈር፣ ኣብ ትሕቲ ዓራት ብርሃንና ኣይንኸውሎ። የሱስ ወዲ ኣምላኽ እየ ክንብል ከለና ውሽጢ ገዛና ጥራሕ ኮይና፣ ወዲ ኣምላኽ እየ ክንብል ከለና ከምዝን ከምትን ክንብል ከለና ንዓለም ድሕር ዘይነንፀባርቆ ኮይና ብርሃንና እንታይ ንገብሮ? ንኽውሎ። እቲ መልክዕ ግን ክወፅእ እዩ ዘለዎ። እቲ ኣባና ዘሎ መልክዕ፣ እቲ ዝተዋሃበና መልክዕ፣ እቲ ብርሃን እንታይ ክኸውን ኣለዎ? ክወፅእ ኣለዎ። ጸልማት እኳ ብሓይሊ ዝገዝእ ዘሎ ኣሕዋተይ፣ ናይዛ ዓለም ብዝተፈላለየ መገድስ እቲ ግብሪ ጸልማት ንሪኦ ኣለና። እቲ ግብሪ ጸልማት ብሓይሊ ይሰርሕ ኣሎ። ሓንሳብ ከምቲ ይብሉና፣ ሓንሳብ ከምዚ ይብሉ፣ ካብቲ ናይ ኣምላኽ ነገር ወፂኦም እቲ ናይ ሰይጣን ነገር ከንፀባርቑ ላዕልን ታሕትን ይብሉ። ከመይ ደኣ ንሕና ብርሃንና ዘይነንፀባርቕ? ከመይ ደኣ እቲ ንሕና ዝተዋሃበና መልክዕ ዘይነውፆ? እታ መርዓሲ ከምቲ ብኣሞይ ዝረኣናዮ ኩሉ ነገራ ተሰሪሓ፣ ተመዓራርያ፣ ተኳሒላ፣ ከምቲ ዝግባኣ ምስ ኮነት ደው ምስ በለት እዩ ጎይታ ዘተስኣ ኢልና፣ ጎይታ ዝወስዳ ኢልና። ስለዚ መልክዕና እታ መርዓት ከዓ ንሕና ኢና። ባህ ነብሎ ንጎይታ። መልክዕና ባቃ ጸባቢቕና፣ ከምቲ ዝግባኣና ኮይና፣ ተኳሓሒልና፣ ባቃ ኣንጸባሪቕና ኣብ ቅድሚ ጎይታ ደው ክንብል ከለና የሱስ ዝድንገየሉ ምኽንያት የለን። የሱስ ክርስቶስ ጎይታ እዩ። ስለዚ ብርሃንኩም ኣብ ቅድሚ ሰባት ይብራህ ኢልና። ኣምላኽ ይመስገን። እቲ ብርሃንና ዝኾነ ክርስቶስ እንታይ ይኹን? ኣባና ይብራህ። ኣይንኸውሎ፣ ኣይንሸፍኖ። ዝተዋሃበና ክንሸፍኖ ክንክውሎ ኣይኮንን። እንታይ ደኣ? ከነውፆ። ብየሱስ ኣይንሕፈር። የሱስ ጎይታ እዩ ኢልና ኣብ ጎደናታት ክንምስክር፣ ኣብ ቤት ከይድና ነቲ ዝተዋሃበና ብርሃን ከነብርህ ኣይንሕፈር። ጽቡቕ መልክዕ ተዋሂብና ከሎ፣ ጽቡቕ መልክዕ እኳ እዩ ተዋሂብና። ኣብ ቅድሚ ኩሉ ሰብ ዘየኽውል መልክዕ፣ እቲ ጽቡቕ ዝኾነ፣ እቲ ቅድስና ዝኾነ መልክዕ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ኣብ ቀዳማይ ጴጥሮስ ከነንብብ ኢና። ቀዳማይ ጴጥሮስ ምዕራፍ 3 ካብ 1 ክሳብ 6። ቀዳማይ ጴጥሮስ ምዕራፍ 3 ካብ 1 ክሳብ 6። ኣትን ኣንስቲ ገለ ነቲ ቃል ዘይእዘዙ እንተለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቅን ምእሳርን ናይ ዘጌጸ ክዳውንቲ ምኽዳንን ኣፋዊ ነገር ኣይኹን። ቀደም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚአን እተሰለማ። ከምቲ ሳራ ንኣብርሃም ጎይታይ እናበለት ዝተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተ ዘይፈራህክንሲ ኣዋልዳ ኢኽን። ኣሜን። ክብሪ ንኣምላኽ። ስልማት ግን እንታይ ኢሉ ኣሎ? እቲ ህዱእ መንፈስ። ስልማት ግን እቲ ወርቅን ብሩርን ኣይኮነን። ስልማት ግን እቲ ናይ ደገ ዝረአ ኣይኮነን። እሱ ኣይኮነን ጽባቐኽን ይብል ኣሎ። ጽባቐና እቲ ህዱእ መንፈስ እዩ ኣሕዋተይ። መልክዕና እቲ ህዱእ መንፈስ እዩ። ሎሚ ብዙሕ ግዜ ሰባት ኣብ ደጋዊ ትርኢቶም እዮም ዘተኩሩ። ወርቂ ገበርኩ፣ ብሩር ገበርኩ፣ ጸጉረይ ከምቲ ከምቲ። መጀመርያ ክንሰርሖ ዘለና ግን እቲ መልክዕና እቲ ውሽጥና እዩ። ክብሪ ንኣምላኽ። ነቲ ህዱእ መንፈስ ኢና ከነስተናግዶ ዘለና። ኣምላኽ ይመስገን። እቲ ህዱእ መንፈስ እዩ። ኣፋዊ ነገር ኣይኹን፣ ደጋዊ ነገር ኣይኮን መልክዕኽን ይብል ኣሎ። ኣምላኽ ይመስገን። ንኣንስቲ ጥራሕ ኣይኮነን፣ ንኩላህና እዩ ኣሕዋተይ። ሳራሲ ንጎይታኣ እንታይ ትገብሮ ነይራ? ትእዘዞ። ምእዛዝ እኳ መልክዕ እዩ። ክብሪ ንኣምላኽ። ምእዛዝ የሱስ ክርስቶስ ብዓቢኡ ሲ ተኣዚዙ ነቲ መስቀል፣ ነቲ ትሕቲ ባርያ ምዃን ከም ምምዛዕ ከይረኣየ፣ ነቲ መልክዕ ኣምላኽ ከም ምምዛዕ ከይረኣየ ሲ እንታይ ገይሩ? ትሕት ኢሉ ተኣዚዙ። ኣምላኽ ይመስገን። ስለዚ ምእዛዝ መልክዕ እዩ። ክብሪ ንኣምላኽ። ስለዚ መልክዕኽን ስልማትክን እንታይ ይኹን? እቲ ህዱእ መንፈስ ይኹን። እቲ ህዱእ መንፈስ ይኹን ኣሕዋተይ መልክዕና። እሱ ይኹን ሽልማትና። ክብሪ ንኣምላኽ። ድሕሪኡ እቲ ህዱእ መንፈስ፣ እቲ መልክዕና ዝኾነ እቲ ናይ ውሽጢ ነገር ምስ ተሰርሐ፣ እቲ ደገ ባዕሉ ክመጽእ እዩ። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ኣሜን። የሱስ ክርስቶስ ልዕሊ ኩሉን ኣብ ልዕሊ ኩሉን ጎይታ እዩ። የሱስ መልክዕና እዩ። ክብሪ ንኣምላኽ። ኣሜን። እሱ እዩ መልክዕና። ክብሪ ንኣምላኽ። ቅድስና መልክዕ ኢልና ኣለና። ምኽንያቱ እንታይ ኢሉ ኣሎ እግዚኣብሔር? ቅዱሳን ኩኑለይ። ቅዱሳን፣ ኣነ ቅዱስ እየ እሞ እንታይ ኩኑለይ? ቅዱሳን ኩኑለይ። እግዚኣብሔር እንታይ እዩ? ቅዱስ እዩ። ስለዚ ንሕና ኸ እንታይ ክንከውን? ቅዱሳን ክንከውን። ቅዱሳን ማለት ኣብ ካልኣይ ቆሮንጦስ ክንሪኦ ኢና። ካልኣይ ቆሮንጦስ ምዕራፍ 6 ካብ 14 ክሳብ መወዳእታ ዘሎ። ካልኣይ ቆሮንጦስ ምዕራፍ 6 ካብ 14 ክሳብ መወዳእታ። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ከ ምስ ቤልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንቅዱስ ኣምላኽ ከ ምስ ጣዖታት እንታይ ስምማዕ ኣለዎ? ኣምላኽ ኣባታቶም ክነብር፣ ኣብኣታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹን ተፈለዩ፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ክኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም ይብል እቲ ኩሉ ዝከኣሎ ጎይታ። ኣሜን። እንታይ ኩኑ? ካብ ማእከሎም ውጹን ተፈለዩ። ምፍላይ ቅዱስና ማለት እዩ። ቅድስና ማለት እንታይ እዩ? ምፍላይ እዩ። ካብ ማእከሎም እንታይ ኩኑ? ውጹን ተፈለዩን። ኣብ ማእከል ዓለም ኢና ዘለና ኣሕዋተይ። ኣብ ማእከል ዘይንኣምን ኢና ዘለና። ከመይ ኢና ዘለና? ውጹን ተፈለዩን ክብለና ከሎ ብስጋ ካብኦም ክንፍለ ማለት ኣይኮነን። ግን ተግባራትና ዝተፈለየ ድዩ ዘሎ? ንሳቶም ክሓምዩ ከለውስ ንሕና ኣይፋልን ዶ ንብል? ንሳቶም ክሰርቁ ከለውስ ንሕና ቶባ ዶ ንብሎ? ንሳቶም ከምትን ከምትን ክገብር ከሎስ ካብኦም ዝተፈለየ ነገር ዶ ኣለና? እንታይ ይብል ኣሎ? ካብኦም ውጹን ተፈለዩን። ቢላል ምስ ክርስቶስ እንታይ የብሉን? ሕብረት የብሉን። ቢላልን ክርስቶስን እንድሕር ተሰማሚዖም መልክዕ ተባላሹ ማለት እዩ። መቕደስ ኣምላኽን መቕደስ ጣዖትን እንድሕር ተሓዋዊሶም መልክዕ ኣምላኽ የለን። ኣማኒ ምስ ዘይኣማኒ እንድሕር ተሓዋዊሱ እንታይ እዩ? መልክዑ ጠፊኡ ኣሎ ማለት እዩ። ውጹን ተፈለዩን ኢልና ኣሎ። ምኽንያቱ ከምቲ ዝበልናዮ እግዚኣብሔር ቅዱስ እዩ። እግዚኣብሔር ፍሉይ እዩ። ንዓና ከዓ ፍሉያት ገይርና ኣሎ። ንሕና ከዓ ፍሉያት ገይርና ኣሎ። ስለዚ እንታይ ኢሉ? ውጹን ተፈለዩን። ንውፃእ ካብ ዓለም ኣሕዋተይ፣ ውፃእ ካብ ተግባራት ዓለም። ኣብ ዓለም ከለኹም እንታይ ኢሉ ኣሎ ጎይታ? ኣብ ዓለም ከለውሲ ክትሕልዎም ኢሉ ኣሎ። እግዚኣብሔር እኳ ቀፅሪ ገይርልና እዩ። እግዚኣብሔር እኳ ሓለውኡ ገይርልና እዩ። ካብቲ ቀፅሪ ወፂና፣ ካብቲ ሓፁር ወፂና ከይንርከብ ግን ክንጥንቀቕ ይግባአና። ኣብ ዓለም ኢና ዘለና፣ ኣብ ባቢሎን ኢና ዘለና። ኣብ ብዙሕ ነገር፣ ብፍላይ ሎሚ ዓለም ብብዙሕ ነገር ተበላሻትሉ ዘላ ግዜ እዩ። ሎሚ ግን መልክዕና ከይተሓዋወስ ክንጥንቀቕ ይግባአና። ሓንሳብሲ ሓንፈፅ ዝበሃል ኣሎ። ፃዕዳ ጸሊም ገለ ተሓዋዊሱስ እንታይ ይኸውን? ካልእ ሓንፈፅ፣ ካልእ መልክዕ ይሕዝ፣ ካልእ መልክዕ። ሎሚ ከዓ ካይንተሓናፈፅ ንጠንቀቕ፣ መልክዕና ከይልወጥ። ካልእ መልክዕ ኣምላኽሲ ዋ እዚ ሰብ ነይሩ፣ እቲ ከዓ ከምቲ ነይሩ። ካልእ መልክዕ ምስ ሓዝናስ ካይጋገየና። ሎሚ መልክዕና ነንፀባርቕ። ክብሪ ንኣምላኽ። ናይ መወዳእታ ጥቕሲ ክነንብብ ኢና። ቀዳማይ ዮሃንስ ምዕራፍ 2 ካብ 5 ክሳብ 6። ቀዳማይ መልእኽቲ ዮሃንስ ምዕራፍ 2 ካብ 5 ክሳብ 6። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም። ኣብኡ ከም ዘለና በዚ ኢና ንፈልጥ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ። ኣሜን። እቲ ኣብኡ ኣለኹ፣ ኣብኡ ይነብር እየ ዝብል ከመይ ኮይኑ ክመላለስ? ከምቲ ንሱ ዝተመላለሶ። ከም መን? ከም ኢየሱስ። ክብሪ ንኣምላኽ። ከምቲ ኢየሱስ ኮይኑ ዝተመላለሶ ክመላለስ ይግብኦ እዩ ይብለና ኣሎ። ክብሪ ንኣምላኽ። ምኽንያቱ ከም ኢየሱስ ዘይትመላለሰሉ ምኽንያት የለን። ምኽንያቱ ኢየሱስ እንዲ ዘሎ ባኻ። ምኽንያቱ መልክዕ ኣምላኽ እንዲና ተዋሂብና። ስለዚ ኣይንኽእልን ኢና ክንብል ኣይንኽእልን ኢና። እቲ ዝኽእል መንፈስ ኣብ ውሽጥና ኣሎ። እቲ ዘኽእል ከምኡ ኮይና ክንመላለስ ዝገብር መንፈስ ንዓይን ንዓኹም ተዋሂቡ እዩ። ክብሪ ንኣምላኽ። ኣሜን። ስለዚ ኣብ ኢየሱስ ዲና ዘለና? እቲ ኣብ ኢየሱስ እነብር እየ ዝብል እንታይ ኢሉ ኣሎ? ከምኡ ኮይኑ ይመላለስ። ኢየሱስ ብሓጢኣት ኣይተፈተነን። ኢየሱስ ኣብ ዓለም ኣይተፈተነን። ኢየሱስ ብጽድቅን ብሓቅን ንጎይታ ንእግዚኣብሔር እንታይ ገይርዎ? ኣስሚርዎ። እንታይ ኢልዎ ጎይታ? ብኡ ሰመርኩ ፍትው ወደይ ኢልዎ። ምኽንያቱ ብኩሉ ስሚርዎ። ብዙሕ ነገር እኳ ተፈቲኑ እዩ ቅድሚኡ። መስዋዕቲ ተፈቲኑ፣ ይስሐቅ ንመን ይስሐቅ ክስውእ ፈቲኑ። ብዙሕ ነገር ሰብ ካይተረፈስ ክስዋዕ ብዙሕ ግዜ ተፈቲኑ። ኣብ መወዳእታ ግን እቲ ኣበር ዘይብሉ መስዋዕቲ፣ እቲ ኣብ መወዳእታ ንእግዚኣብሔር ዘሐጎሶ ግን መን እዩ? ኢየሱስ። ክብሪ ንኣምላኽ። ኣሜን። እንታይ ኢሉ ጎይታ ሽዑ? እግዚኣብሔር ብኩሉ ኣብቲ ምድሪ ከሎ ኸማን እንታይ? ብኡ ሰመርኩ እንታይ? ፍትው ወደይ። ብኡ ሰመርኩ ፍትው ወደይ ኢሉ ንኣምላኽ መስገን። ሎሚ ኸዓ ብኣኻ ዝሰመርኩ ወደይ፣ ብኣኺ ዝሰመርኩ ጓለይ ክብለና እንተኮይኑ እግዚኣብሔር ከምቲ ንሱ ዝተመላለሶ ክንመላለስ ከለና፣ ከምቲ ኢየሱስ ኮይኑ ኣብዚ ምድሪ ዝተመላለሶ ኮይንና ክንመላለስ ከለና፣ ንሱ እንታይ እዩ? ደንጋጽ ኣምላኽ። ንሱ እንታይ እዩ? ፈቃር ኣምላኽ። ንሱ ንኹሉ ዝሓቆፍ፣ ንኹሉ ዝጓሲ ኣምላኽ። ንሱ ዘየንጸርጽር ኣምላኽ። ከምኡ ኮይና ክንመላለስ ጎይታ ይደልየና ኣምላኽ መስገን። ምኽንያቱ መልክዕና ኢየሱስ ስለ ዝኾነ። እቲ ዝተዋሃበና መልክዕ ኢየሱስ ድሕር ኮይኑ ኢየሱስ መሲልና ጥራሕ ክንርአ፣ ኢየሱስ መሲልና ጥራሕ ክንመላለስ፣ ኢየሱስ መሲልና ጥራሕ ክንርከብ። እቲ ቀደም እንታይ ገይርና እግዚኣብሔር መዲብና እዩ። ክብሪ ንኣምላኽ። ንኢየሱስ ክንመስል። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ነፍሲ ወከፍና ካባይ ጀሚርኩም ከመይ ኣሎ መልክዕና ክንፍትሽ ይግባአና እዩ። ከምቲ ብርእስትና ኣብ መልክዕና ደሎና ኢለ ብርእስቲ ዳሃብክዎ፣ ኣብ መልክዕ ደለኹ፣ ኣብ መልክዕኺ ደለኺ፣ ኣብ መልክዕኻ ደለኻ፣ ነፍሲ ወከፍና መልክዕና ክንፍትሾ ይግባአና እዩ። መልክዕና ጽድቂ እንተኮይኑ ኣብ ጽድቂ ደለና፣ መልክዕና ቅድስና እንተኮይኑ ኣብ ቅድስና ደለና፣ መልክዕናሲ ፍቕሪ እሞ ኣብ ፍቕሪ ደለና፣ መልክዕና ሓቂ እዩ ኣብ ሓቂ ደለና፣ መልክዕና ቁኑዕ እዩ ኣብ ቅንዕና ደለና። ነፍሲ ወከፍና ክንፍትሽ ግባአና። ድሕሪ ኣብኡ ዘየለና ኣምላኽ ሰናይ እዩ። ካብኡ ተመሊስና ኣብቲ መልክዕና ክንኣቱ ይደሊ። ክብሪ ንኣምላኽ። ከም ሰብ ከማይ ወይ ከምቲ ካልእ ሓደ ሰብ ኣብ መልክዕኻ ባዕልኻ ትፈልጥ ዝብል ኣምላኽ ኣይኮነን። ኣነሲ መልክዕ እየ ሂበካ። ስለዚ ከም መልክዕ ይኮንካ ጥራሕ ተመላለስ። ሕጂ እውን ዕድል ኣለካ ዝብል ኣምላኽ እዩ። ኣምላኽ መስገን። እግዚኣብሔር ናይ እንደገና ኣምላኽ ስለ ዝኾነ ክብሪ ንኣምላኽ። ኣሜን። እስከ ክንጽሊ ኢና። ኣምላኽ መስገን። ሃሌሉያ። በዚ ዝተምሃርናዮ ቃል ሎሚ ጎይታ ንጽሊ ኣለና ንበሎ ኣሕዋተይ። ዝሃብካና መልክዕ ናትካ መልክዕ እዩ እግዚኣብሔር። ዝሃብካና መልክዕ ንኻልእ ዝተዋህበ መልክዕ ኣይኮነን ኣሕዋተይ። ንመላእኽቲ ዝተዋህበ መልክዕ ኸማን ኣይኮነን። ንመላእኽቲ ኸማን መልክዑ ኣይሃቦምን። ንኻልኦት እንስሳታት መልክዑ ኣይሃቦምን። ንዓይን ንዓኹምን ግን መልክዑ ይሂብና። ሎሚ ብሽም የሱስ ክርስቶስ ጎይታ እዚ መልክዕ እዚ፣ እዚ ዝሃብካና መልክዕ ጎይታ ከነንጸባርቆ ሓይሊ ሃበና። ብሽም የሱስ ክርስቶስ እቲ ሃሌሉያ ባህ ዘብል መልክዕኻ ሎሚ ኣባላሽናዮ እንተኾይና፣ እቲ ባህ ዘብል መልክዕኻ ሎሚ ጸይቕናዮ እንተኾይና፣ ብሽም የሱስ ክርስቶስ ምሕረት ንሓትት ኣለና ንበሎ። ሎሚ ብሽም የሱስ ክርስቶስ እቲ ዝሃብካና መልክዕ ክንዕቅቦ ዘይምኽኣልና ሎሚ እቕረ በለልና ብሽም የሱስ ክርስቶስ። ሎሚ ብሽም የሱስ ክርስቶስ ንጽሊ ኣለና ጎይታ። እስኻ እግዚኣብሔር ዝሃብካና መልክዕ ንማንም ዝተዋህበ ኣይኮነን። የሕዋተይ ቁጸርዎ፣ ሕሰብዎ። ንመላእኽቲ፣ ነቶም መናፍስቲ ዝኾኑ መላእኽቲ፣ ነቶም 24 ዘገልግልዎ መላእኽቲ ንዕኦም ከማን መልክዑ ይሃቦምን ንዓይ ንዓኹምን ይሂብና። ጎይታ ምሕረት ግበረልና። ብኡ ክንመላለስ ደው ኢልና ክንርከብ ብሽም የሱስ ክርስቶስ ንዕኡ ክንመስል ጎይታ ደግፈና ንብል ኣለና። ሎሚ ኣብ ዝኸድናዮ የሱስ የሱስ ክንጨኑ፣ ኣብ ዝኸድናዮ የሱስ የሱስ ክንመስል፣ ኣብ ዝኸድናዮ ንየሱስ ጥራሕ ከነርኢ ብሽም የሱስ ክርስቶስ ደግፈና። ሃሌሉያ። ሃራጋ ሸራ ባባራ ባጋሲ። ሃሌሉያ። ራጋ ሸራ ባባራ ባጋሲ። ሎሚ ብሽም የሱስ ክርስቶስ ካብቲ መንነትና ዝወፃናዮ ይኣክል፣ ካብቲ መልክዕና ዝወፃናዮ ይኣክል። ሎሚ ግን ጎይታ ብሽም የሱስ ክርስቶስ ንጽሊ ኣለና። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ። ፍቕሪ መእሰር ኩሉ እያ እሞ ልበስዋ ኢልና። ፍቕሪ ኢየሱስ እዩ ኣሕዋተይ። ንየሱስ ሃሌሉያ ክንለብስ፣ ንየሱስ ሃሌሉያ ክንለብስ፣ ንዑ ጥራሕ ከነርኢ። ከምቲ ክዳንካ ብደገ ክረአ ከሎ እቲ ክዳንካ ዝረአ፣ ሎሚ ግን ንየሱስ ብምልባስና የሱስ ኣባና ክረአ። ሃሌሉያ። ጎይታ ነዚ ንደሊ ኣለና። ድሌትኩም ዘበለ ብጸሎትን ልማኑን ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ከም ዝበልካ፣ ድሌትናስ መልክዕኻ ምንጽብራቕ እዩ። ድሌትናስ ንየሱስ ምርኣይ እዩ ጎይታ። እዚ ክንገብር ንደሊ ኣለና። ሃሌሉያ። መንፈስካ ርድኣና ጎይታ። ሃሌሉያ። ስለ ኩሉ ጎይታ ነመስግነካ ኣለና። ክብሪ ንህበካ ኣለና። ጎይታ ሎሚ ጎይታ እቲ ዝሃብካና መልክዕ ከተዘክረና ስለ ዝፈተኻ ነመስግነካ ኣለና። ጎይታ ብሽም የሱስ ክርስቶስ ተራ መልክዕ ኣይኮነን፣ ናትካ መልክዕ እዩ እግዚኣብሔር። እዚ ዝተዋህበና እግዚኣብሔር ብተግባርና ናህና ጽቡቕ ነገር ኣይኮነን። ብኸምኡ ግን እግዚኣብሔር ከምኡ ስለ ዝሃብካና ነመስግነካ ኣለና። ሎሚ ኸዓ ክንዕቅቦ እግዚኣብሔር፣ ሎሚ ኸዓ እግዚኣብሔር ክንርከበሉ ጎይታ፣ ሎሚ ኸዓ ክንነብረሉ ጎይታ ክትድግፈና ንጽሊ ኣለና። ኣብ ኩሉ ህይወትና ንስኻ በይንኻ ተረኸብ። ኣብ ኩሉ ናብራና ንስኻ በይንኻ ተገለጽ። ኣብ ኩሉ ምምልላስና እግዚኣብሔር እቲ ዝሃብካና መልክዕ ጥራሕ ይረአ። ክብሪ ኩሉ ንዓኻ ይኹን። ብሽም የሱስ ኣሜን። ተባረኹ።